ሬድዮ ኤረና ናጻ ድምፂ ኤርትራውያን ኣብ ኤርትራ ልዕሊ 95 ሚእታዊት ነፍሰ ጾራት ምርመራ HIV ኤድስ ከም ዝግበረለን ተገሊጹ። ጅቡቲ ልዕላውነታን ሃገራዊ ድሕነታን ንምውሓስ እትገብሮ ጻዕርታት ቻይና ከም እትድግፋ ፕሬዚደንት ጂፒንግ ገሊጹ። ሱዳን ኣብ ቀይሕ ባሕሪ ናይ $6 ቢልዮን ጥሙር ፕሮጀክታት ንምትግባር ምስ ሕቡራት ኢማራት ዓረብ መባእታዊ ስምምዕ ከቲማ። ኣርእስታት ዜና ናይ ሎም ረቡዕ 14 ታሕሳስ 2022 ኢኹም ክሰምዑ ጸኒሕኩም ዝኸበርኩም ሰማዕትና ዝርዝራቱ ድሕሪ ዝሓፀር መሰጋገሪት ሙዚቃ ይቕጽል። ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ኤርትራ ልዕሊ 95 ሚእታዊት ነፍሰ ጾራት ምርመራ HIV ኤድስ ከም ዝግበረለን ውድብ ጥዕና ዓለም ገሊጹ። እቲ ውድብ ብምኽንያት ተኣባሕቲ ታሕሳስ ተዘኪሩ ዝውዓለ መዓልቲ ኤድስ ኣብ ዘቕረቦ ጸብጻብ ካብ 2019 ክሳብ 2022 ኣብ ዝነበረ ዓመታት ካብተን ምስ HIV ኤድስ ዝነበራ ነፍሰ ጾራት እተን 95 ሚእታዊትን ሕክምናዊ ክንክን ከም ዝግበረለን ኣፍሊጡ። ሳላት ዝካየድ ዘሎ ጻዕርታት ካብ 100,000 ነፍሰ ጾራት ካብ ኣደን ናብ ዕሸል ዝመሓላለፍ ቫይረስ HIV ናብ 0 ከም ዝወረደ ተመልኪቱ። ኣህጉራዊ መዓልቲ ኤድስ ኣብ ኣስመራ ኣዳራሽ መወከሲ ሆስፒታል ኦሮታ ኣብ ዝተዘከረሉ ኣጋጣሚ ኤርትራ ንምስፍሕፋሕቲ ቫይረስ ንምቁፅጻር ትገብሮ ዘላ ጻዕርታት ንኻልኦት ተመክሮ ክኸውን ከም ዝኽእል ንሓላፊት ሃገራዊ መደባት ምቁፅጻር HIV ኤድስ ሲስተር ንግስቲ ተስፋ ሚካኤል ብምጥቃስ መርበብ ዜና ውድብ ጥዕና ዓለም ሓቢሩ። ኣብ ምቁፅጻር HIV ኤድስ ወኪል ሕቡራት ሃገራት ፖሬር ቴረስ ቦገና ኤርትራ ምስፍሕፋሕቲ ቫይረስ ንምግታእ ተካይዶ ዘላ ንጥፈታትን ክሳብ 2030 ካብቲ ሕማም ነፃ ዝኾነ ወለዶ ናይ ምውሓስን መደብ ኣብ ቀረባ ክጭበጥ ከም ዝኽእል ኣሚታ። ኣብ ኤርትራ መጠን ለበዳ HIV ኤድስ ይኹን ብዝሒ ምስ ቫይረስ ዝነብሩ ሰባት ብወግዒ ዘይግለጽ እኳ እንተኾነ ካብ ዓመት ናብ ዓመት እናጎደለ ይመጽእ ምህላው ብወገን መንግስቲ ዝጥቀስ። ፕሬዚደንታት ጅቡትን ቻይናን ኣብ ክልተ ኣውሮብ ሓዳስ ተመርኮሰ ሰፊሕ መይይጥ ኣካይዶም። ፕሬዚደንት ቻይና ጂፒንግ ጎን እቲ ዝሓለፈ ሰሞን ምስ መራሕቲ ሃገራት ዓረብ ኣብ ሪያድ ዘካየዶ ዋዕላ ብ9 ታሕሳስ ምስ ፕሬዚደንት ጅቡቲ እስማዒል ዑመር ገለ ሰፊሕ መይይጥ ኣብ ዘካየደሉ ኣጋጣሚው ነዚ ገሊጹ። ጅቡቲ ንቻይና ኣብ ብዙሕ መዳያት ትሕግዛላ ዝበለ ፕሬዚደንት ጂ ብፍላይ ኣብ ጉዳይ ታይዋን ሆንግ ኮንግን ዘለዋ መርገፂ ኣመስኪኑ። እቲ ፕሬዚደንት ብተወሳኺ ጅቡቲ ምስ ሃገራዊ ኩነታት ኣብ ዝሳነ ሓድሽ ናይ ምዕባለ መንገድታት ክትናድድ ተበጊሳ ሙሉእ ደገፍ ቻይና ከም ዘይፍለያ ኣረጋጊጹ። እታ ኣብ ቀርኒ ኣፍሪቃ ትርከብ ሃገር መናሃርያ ንግዲ ዞባ ቀርኒ ኣፍሪቃ ንምዃን ክሳብ 2035 ሰሪዓቶ ብዘላ ራእይ ቻይና ኣብ ምህናፅ መንገዲ ባቡር ምስፋሕ ወደባትን ካልእ ምስ ወፍርን ልምዓትን ዝተኣሳሰር መደባትን ትዋሳእ ከም ዘላዩ ኣብቲ መይይጥ ተመልኪቱ። ፕሬዚደንት ዑመር ገለ ብወገኑ ቻይና ክልቴናን ንዕወተሉ ምትሕጋዝ ኣብ ዝብል እምነት ዘለዋ ማሓዛን እስትራቴጂያዊት መሻርክትን ጅቡቲ ክብል ኣስሚሩሎ። ጅቡቲ ምስ ቻይና ዘለዋ ሽርክነት ክትዕቢ ከም እትደሊ ብምልካታ ድማ ነታ ኤስያዊት ሃገር ኣብ ዘረብሕ ሕጋውን ወሰንትን ጉዳያት ደገፋ ከም እትቐጽል ኣዘኻኺሩ። ቻይና ካብ 2016 ኣትሒዛ ኣብ ጅቡቲ ልዕሊ $1 ቢልዮን ወጻኢታት ዝተገብረሉን ኣስታት 500 ወተሃደራት ዝዓስከሩሉን ወተሃደራዊ ማእከል ሃኒጻ ትርከብ። እዚ ብስም ማዓስከር ወሃቢ ድጋፍ ህዝባዊ ሰራዊት ሓርነት ዝተሰመየ ወተሃደራዊ ማእከል ነተን ካብ ነዊሕ እዋን ኣብታ ኣብ ኣፍ ደገ ኤልመንደብን ቀይሕ ባሕርን እትርከብ ስትራቴጂያዊት ሃገር ሰራዊተን ወፊረን ዝርከባ ኣሜሪካን ፈረንሳን ስጋት ፈጢሩለን ምህላው ይግለጽ። ሱዳን ኣብ ቀይሕ ባሕሪ ምህናፅ ወደብ ዝርከቦ ናይ $6 ቢልዮን ጥሙር ፕሮጀክታት ንምትግባር ምስ ሕቡራት ኢማራት ዓረብ መባእታዊ ስምምዕ ከም ዝኸተመት ሮይተርስ ሓቢሩ። እታ ብ13 ታሕሳስ ኣብ መንጎ መንግስቲ ሱዳንን ኤዲ ፖርትስ ግሩፕ ኤንድ ኢንቪክቱስ ኢንቨስትመንት ዝተባሃለ ናይ ሕቡራት ኢማራት ዓረብን ኣብ ካርቱም ዝተኸተመ ስምምዕ ካብ ፖርት ሱዳን ኣስታት 200 ኪሎ ሜትር ንሰሜን ርሒቑ ዝርከብ ገማግም ወደብ ኣቡ ዓማም ንምህናፅን ንምክያዱን ዘጠቓለለዩ። ኣብ ርእሲ እቲ ፕሮጀክት ኣብ ከባቢ ወደብ ናይ ቁጠባ ዞባ ክምስርትን ኣቡ ሓማድ ኣብ ዝተባሃለ ከባቢ ወሓዚ ናይል ምስ ዝርከብ ሰፊሕ ናይ ሕርሻ ወፍሪ ዘተኣሳስር 450 ኪሎ ሜትር ዝንውሓቱ ናይ ቅጥራን ጽርግያ ክህነፅን የጠቓለል። እቲ ፕሮጀክት ኣብ አቡዳቢ ብዝመደበሩ ናይ ሕቡራት ኢማራት ዓረብ ኩባንያ ከም ዝውነን ኣካየዲ ስራሕቲ ትካል ዑስማን ዳውን ዓብደለጢፍ ገሊጹ። ካብቲ ኣስታት ናይ $6 ቢልዮን ወፍሪ ክካየደሉ ተስፋ ተነቢሩ ዘሎ ናይ ወደብ ኣቡ ዓማም ፕሮጀክት ሱዳን 30 ሚእታዊ ጽሩይ መኽሰብ ክትረኽበሉ ምዃና ሚኒስተር ፋይናንስ ሱዳን ጅብሪል ኢብራሂም ኣብቲ ኣጋጣሚ ኣፍሊጡ። እቲ ናይ ሕቡራት ኢማራት ዓረብ ኩባንያ ነቲ ፕሮጀክት ንልዕሊ 20 ዓመታት ከም ዝውንኖ ዝተፈላለዩ መርበባት ዜና ሱዳን ኣሚቶም። እቲ ገዚፍ ወፍርታት ዘጠቓለለ ፕሮጀክት ዝኽተም ዘሎ ስልጣን ብሒቱ ዝርከብ ወተሃደራዊ ጉጅለ ሱዳን ሲቪላዊ መንግስቲ ንምቋም ምስ ፖለቲካውያን ሰልፍታት ተሃገር ድሕሪ ምስምምዑ እዩ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና
ناصا ድምፂ ኤርትራውያን